እዩ። ካብ ኩሉ ፍንፉን ነገር ሰውረና። ንስኻ ትሕጎሰሉ ናይ ጽድቂ ጎደና ክንመላለስ ደግፈና። ጀመርቲ ዘይኮነ ፈጸምቲ ግበረና። ዝሞቱ ኣሕዋትና ኣብ ሕቕፊ ኣቦና ኣብርሃም፣ ይስሐቅ፣ ያዕቆብ ኣንብረልና። ኣስማቶም ምስ ኣስማት ቅዱሳን ኣብ መጽሓፍ ህይወት ጸሓፈልና። ንስድራ ቤት፣ ንፈተውቲ፣ ንኹሉ ድማ ቤተሰብ ጽንዓት መንፈስ ቅዱስ ኣውርደልና። ኣብ ዘይትሓልፍ ሰማያዊት ኢየሩሳሌም ዘክረና። ኣቡነ ዘበሰማያት። ኣምላክ፣ መጀመርያ ህያውን ቅዱስን ዝኾነ እግዚኣብሔር ስሙ ክንጸውዕ፣ ቃሉ ክንሰምዕ በዚ ሰዓት እዚ ስለ ዘፍቀደልና ክብርን ምስጋናን ንዕኡ ይኹኖ። ሎሚ ከም ፍቓድ እግዚኣብሔር፣ ከምቲ ዝነገርና ሎሚ ስለቶም ዝሞቱ ጸሎተ ፍትሓት ነቕርበሉ፣ ስለ ሃገርና፣ ስለ ኩሉ ዓለም ድማ ቅሳነትን ራህዋን ዕረፍትን ፍትሕን ምእንቲ ክንረክብ እንጽልየሉ ግዜ ስለ ዝኾነ፣ ቅድሚ ናብ ናይ ወንጌል ምሕላፈይ፣ ካብ መዝሙር ዳዊት ምዕራፍ 137 ዘላ መጀመርያ ኣንቢበ፣ ነዚ ፕሮግራም ከም ፍቓድ እግዚኣብሔር ክጅምሮ እየ። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርናያ ኸኣ በኸና። መሰንቆታትና ኣብ እምባ ዘሎ ዕበሎታት ሰቐልና። እቶም ዝማረኹና መዝሙር ክንዝምረሎም ሓተቱና። እወ፣ እቶም ዘሳቕዩና ሓደ መዝሙር ጽዮን ዘምሩና እናበሉ ክንሕጎስ ለመኑና። ከመይ ጌርና ኢና እሞ ንእግዚኣብሔር መዝሙር ምስጋና ኣብ ምድሪ ጓና ክንዝምር ኢና? ኦ ኢየሩሳሌም፣ እንተ ረሲዐክስ፣ እታ መሰንቆ ዝሃርመላ የማነይቲ ኢደይ ትንቀጽ። ኦ ኢየሩሳሌም፣ እንተ ዘይዘኪረክስ፣ ሓለፋ ኩሉ ሓጎሰይ እንተ ዘይገረክስ፣ ምዝማር ክሳዕ ዝስእን መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ በታ ኢየሩሳሌም ዝተሓዘትላ መዓልቲ ነቶም ኣፍሪሶማ መሰረት ኣፍረስዋ ዝብሉ ዝነበሩ ኤዶሞምን ኣይትረስዓዮም። ህዝቢ እስራኤል ኣብ ባርነት ባቢሎን ምስ ወደቑ፣ እቲ ዝነበርዎ ጸጋ ኣብ ኢየሩሳሌም ተቐሚጦም ከሎ፣ መሰንቆ እንዳሃረሙ፣ ልሳኖም ድማ ብመዝሙር ብቕኔ ንእግዚኣብሔር እንዳወደሱ እንዳመስገንዎ፣ እቲ ኩሉ ሰናይ፣ እቲ ናይ ሰላም፣ እቲ ናይ ህድኣት ዝነበሮ ዘመን ስለ ዘየስተውዓልዎ፣ እግዚኣብሔር ብሰንኪ ሓጢኣቶም ናብ ባርነት ይደርብይዎም። ኣብ ባርነት ቋንቋኦም ዘይፈልጡ፣ እምነቶም ዘየኽብሩ ጨካናት፣ ብጀካ ምግራፍ ፍርሃት ኣምላኽ ዘይብሎም ምስ ኣውረድዎ፣ ሽዑ ከሕጭጭሎም፣ ክስሕቕሎም፣ እስከ ዘምሩልና፣ እቲ ናይ ቀደም መዝሙር ትዝምርዎ ዝነበርኩም፣ ንኣምላኽኩም እምብልታ ትሃርምዎ ነበርኩም፣ ልሳንኩም ድማ ምስጋና እግዚኣብሔር ዝመልእ ነበረ፣ እስከ ኣመስግኑ ንኣምላኽኩም ኢሎሞም። ሽዑ እንታይ ኢሎም ግን? ንጽዮን ምስ ዘከርናያ በኺና ኢሎም። ሎሚ ብውሽጥና ኩላህና እንበኽየሉ ዘለና ሰዓት እዩ። ኣሕዋትና ዝጠፍእሉ ዘለዉ፣ ጸልማት ኮይኑሉ ዘሎ ዘመን፣ እህታ መሊእዎ ዘሎ ዘመን እዩ። ከመይ ጌርና ነዚ ክንርስዖ ንኽእል? እንሕጨሉ ግዜ ኣይኮነን እዚ። ሎሚ እንዝንግዓሉ ግዜ ኣይኮነን ህዝበ ክርስቲያን። ነፍሲ ወከፍ ሓላፍነት ኣለና። ኣንቲ ኢየሩሳሌም፣ ኣንቲ ኢየሩሳሌም፣ ንዓኺ እንተረሲዐኪ እተን እምብልታ ዝሃርማ ኣእዳወይ ይንቀጻ። ንዓኺ እንተረሲዐኪ ሓለፋ ኩሉ እንተገይረኪ እውን ልሳነይ ምስ ትንሓገይ ትጣበቕ ኢልዋ ዘመረ ዳዊት። ሎሚ እውን ልሳንናን ኣእዳውናን ይጣበቕ ንዘለዉ ወገናትና ህዝብናን እንተረሲዕና። ሎሚ ንሕዚ ዝጭነቑ ዘለዉ፣ ነዞም ሽገሩ ዘለዉ ህዝብና ድሕሪት ገዲፍናዮም እንተዘይዘከርና፣ ሎሚ ኩሉ ይትረፍ ህዝበ ክርስቲያን። ቤተ ክርስቲያን ስርሓ፣ እታ ቀዳመይቲ ቤተ ክርስቲያን፣ ጴጥሮስ ኣብ ማእሰርቲ ምስ ተደርበየ፣ ያዕቆብ ምስ ተቐትለ፣ ንሳ እንታይ ገይራ? ጸልያ ነይራ። ኣብ ቤት ተኣኪቦም ኩሎም ይጽልዩ ነይሮም። ሎሚ እዚ ዕላማ እዚ ድማ ናትና እዩ። ሎሚ ንዝተኣስሩ፣ ሎሚ ፍትሒ ንዝሰኣኑ፣ ሎሚ ንዝጭወዩ፣ ንዝጭፍጨፉ፣ ኣብ ባሕሪ ዝሞቱ ዘለዉ፣ ንሕና ድማ እንታይ እዩ? ከምታ ቀዳመይቲ ቤተክርስትያን ተኣኪብና እንታይ ክንገብር ኣለና? ንጽሊ። ነዚ ኢና ተኣኪብና፣ ሎሚ ኢና በዚ ድማ በዚ ሰዓት ተኣኪብና ንጽሊ ዘለና። እሞኒ እግዚኣብሔር ጸሎትና፣ ምህለላናን ቅዳሴናን ኩሉ ባህግና እቲ እንጽበዮ ዘለና ቅኑዕ ዝኾነ ክፍጸም እግዚኣብሔር ክሰምዓና ቅዱስ ፍቓዱ ይኹን። ኣሜን። ኩላኹም ኣብዚ ብሓላፍነት መጺኹም ክትጽልዩ እግዚኣብሔር ትልምንዎ ይስማዕኹም። ኣሜን። ሎሚ ከም ፍቓድ እግዚኣብሔር ናይ ወንጌል ትምህርትና ሕጽር ዝበለ ሓውና መምህር ሃብቶም ካብ በርሚንግሃም መጺኡ ኣሎ። እቲ በረኸት ከካፍለና ተጠሚቑ። በረኸት ከካፍለና እዩ። ኩለኹም ጽን ኢልኩም ብምስትውዓል ሎሚ መምህር ሃብቶም እንታይ ይዛረብ ዘይኮነ፣ ሎሚ እግዚኣብሔር ንዓይ እንታይ ክምህረኒ እዩ? መን ኣሎ ካባኻትኩም ሱፐርማርኬት ከይዱ ከይዓደገ ዝመጽእ? ኣይኮነን ድዩ? መን ኣሎ ካባና ዕዳጋ ከይዱ ከይሸመተ ዝመጽእ? የብልናን። ስለዚ ሎሚ ቃል ኣምላኽ ጸጋ እግዚኣብሔር እንሽምተሉ ስለ ዝኾነ፣ ሎሚ እግዚኣብሔር ብኣፍ ሓውና እንታይ ክብለና እዩ? ኩልኻትኩም ጽን ኢልኩም ነቲ ቃል ትከታተሉ። ንሓውና ድማ ኣብ ልሳኑ ኮይኑ ቅብኣት መንፈስ ቅዱስ ቀቢኡ ነቲ ቃል ክዛረብ ቅዱስ ፍቓዱ ይኹን። ናብ መምህር ሃብቶም ክሓልፎ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝበ ክርስቲያን ከመይ ቀኒኹም? እግዚኣብሔር ይመስገን። ከመይ መጺኹም? እግዚኣብሔር ይመስገን። ኣሜን። ቅዱስ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣሜን። እግዚኣብሔር ኣምላኽና ነዛ ሰዓት እዚኣ ስለ ዝሃበና፣ ስለ እቶም ዝዓረፉ ኣሕዋትና እውን ክንጽሊ እግዚኣብሔር ስለ ዘነቓቕሓና ምስጋና ንዕኡ ይኹኖ። ኣሜን። እሺ፣ ከም ፍቓድ ኣምላኽ፣ ከምቲ ኣቦና ቀሺ ሽኖዳ ዝገለጾ፣ ሎሚ ተኣኪብናሉ ዘለና ወይ ፕሮግራም ሰሪዕናሉ ዘለና፣ ስለ እቶም ኣሕዋትና ዝሃለቑ ኣብ ባሕሪ ላምፔዱዛ፣ ስለኦም እንገብሮ ዘለና ጸሎትን ዝኽርን እዩ። እስኪ ገለ መጽሓፍ ቅዱስ ዝብለና ድማ፣ ስለቲ ጥፍኣትን ስለቲ መከራን ንሕና ክንገብሮ ዝግብኣና እንታይ ኣሎ? እግዚኣብሔር ኣምላክ ክምህረና እዩ እሞ፣ ናብኡ ልቢ ጌርና ነቕልብ። መሪሕ ጥቕስና፣ "ይኣኽለኪ ኣይትብከዪ፣ ንብዓትኪ ድረዚ" ዝብል ቃል እዩ። "ይኣኽለኪ ኣይትብከዪ፣ ንብዓትኪ ድረዚ" ዝብል ቃል እዩ። እዚ ቃል እዚ ኣብ ትንቢት ኤርምያስ ምዕራፍ 31 ፍቕዲ 16 ዘሎ ቃል እዩ። መን እያ እታ ትበኪ ዘላ? ስለምንታይ እያ በኽያ? እንታይ ስለ ዝኾነት? ንዝብል ቃል ንሕና ኸ እንታይ ክንገብር ኣለና? ከም ፍቓድ ኣምላኽ ክንሪኦ ኢና። እቲ ቃል ካብ 15 ዘሎ እንተርኢናዮ ከምዚ ይብል፣ እግዚኣብሔር ከምዚ ይብል ኣሎ፣ ኣብ ራማ ድምፂ ዋይዋይታ፣ እወ፣ ድምፂ መሪር ብኽያት ተሰምዐ። ደቃ ስለ ዝተወድኡ ራሄል ትበኪ ኣላ፣ ምድባሱን ኣበየት። ይኣኽለኪ ኣይትብከዪ፣ ንብዓትኪ ድረዚ፣ ምእንቲ ደቅኺ ዝገበርክዮ ኩሉ ዓስቢ ኣለዎ። ስለ ቃሉ ዝኸበረን ዝተመስገነን ይኹን። እምበኣር እዛ ራሄል ትበሃል መን እያ? ስለምንታይ እያ በኽያ? ራሄል ቅድሚ ልደተ ክርስቶስ ኣብ 19 ክፍለ ዘመን ዝነበረት ኣደ እያ። ሰይቲ ኣቦና መን እያ? ሰይቲ ኣቦና ያዕቆብ እያ ራሄል። ኤርምያስ ዝነበረሉ ግዜ መወዳእታ ሻብዓይ ክፍለ ዘመን እዩ። 13 ክፍለ ዘመን ተመሊሱ ንድሕሪት ራሄል ኣብ ራማ ከም ዝበኸየት ይዛረብ ኣሎ። እንታይ ስለ ዝኾነ? እምበኣር ራማ ድምፂ ኣውያት ተሰምዐ ዝተባህለሉ ምኽንያት እንተልዩ፣ ኣብ ኢያሱ ምዕራፍ 18 ካብ ፍቕዲ 21 ክሳብ 25 ዘሎ ቃል እንተተመልኪትና፣ ራማ፣ ጊብዖን፣ ከባቢ ዘሎ ብምሉኡ ንዓሌት ቢንያማውያን ወይ ንዓሌት ቢንያም ዝተዋሃበ ስፍራ እዩ። ኢያሱ እስራኤላውያን ድሕሪ ባሕሪ ኤርትራ ሰጊሮም፣ ምድረ በዳ ሰጊሮም፣ ኢያሪኮ ምስ በጽሑ፣ ኢያሱ ንእስራኤል ብምልእታ በብዓሌት ጎጃጅሉ ክረስዮም ከሎ፣ ራማን ከባቢኡን ንመን ተዋሂቦም? ንደቂ ቢንያም ተዋሂቦም። ቢንያም ወዲ መን እዩ? ወዲ ራሄል። ቢንያም ወዲ ራሄል። ስለዚ ኣብ ራማ ዘለዉ ደቂ መን እዮም ማለት እዩ? ደቂ ቢንያም ኮይኖም ካብ መን ዝተወልዱ? ካብ ራሄል፣ ካብ ያዕቆብ ዝተወልዱ ዓሌት እዮም። እዞም ዓሌት እዚኦም እምበኣር እንታይ ስለ ዝተፈጸሞም እዮም ኣብ ራማ ብኽያት ኮነ፣ ራሄል ድማ ምእባድ ኣበየት ዝተባህለ። ኣብ ራማ እምበኣር ኤርምያስ ምዕራፍ 40 ፍቕዲ 1 ዘሎ ቃል እንታይ ይብል? ነብከደነጾር ንጉስ ባቢሎን ንእስራኤል ምስ ሰዓራ፣ ነቶም ኣብኡ ዝነበሩ ህዝቢ፣ ነቶም ኣብኡ ዝነበሩ መንእሰያት ብምሉኦም ጠሪፉ ንባቢሎን ከውርዶም ከሎ ኣበይ ኣኪብዎም? ኣብ ራማ ዝበሃል ስፍራ ኣኪቦም። ኤርምያስ ምዕራፍ 40 ፍቕዲ 1 ዘሎ ቃል ንመልከት። ስለዚ እዞም መንእሰያት፣ እዞም ህዝቢ ብግፍዒ ተማሪኾም ኣብኡ ስለ ዝተኣከቡ ክበኽዩ ከለዉ፣ ዓዶም ገዲፎም ናብ ካልእ ስደት ስለ ዘምርሑ ዘለዉ፣ እዛ ኣደ እዚኣ እንታይ ኮይና? ነቢዓ። ስለምንታይ ነቢዓ? ሃገሮም ገዲፎም ደቃ ስለ ዝጠፍኡ ዘለዉ፣ ብሕሱም መግረፍቲ ስለ ዝግረፉ ዝነበሩ፣ ኣብ ምድሪ ጓና እቲ ዝደልይዎ ነገር ከይረኸቡ ስለ ዝጭፍለቑ ዝነበሩ። ነዚ ራሄል እንታይ ኮይና ኢልዋ? በኽያ። ኣብ ራማ ድምፂ ኣውያት ተሰምዐ። ብኻልኣይ ወገን ሃዋርያ ማቴዎስ እውን ጠቒስዎ ኣሎ። ኣብ ወንጌል ማቴዎስ ምዕራፍ 2 ካብ ፍቕዲ 16 ስጋብ 18 ዘሎ ቃል። ሄሮዶስ ንኢየሱስ ክርስቶስ ክረክብ ኢሉ ነቶም እልፊ ኣእላፍ ዝኾኑ ኣብ ቤተልሔምን ከባቢኡን ዝነበሩ ህፃናት ትሕቲ 2 ዓመት ምስ ሰየፎም እንታይ ኢሉ ሃዋርያ ማቴዎስ? እቲ ብነቢ ኤርምያስ ኣብ ራማ ድምፂ ኣውያት ድምፂ ዋዕዋዕታ ተሰምዐ ዝተባህለ ተፈጸመ ኢሉ። ስለምንታይ እዩ? ኤርምያስ ደቂ ራሄል ክስደዱ ከለዉ በኺዩ። መቓብር ራሄል ኣብ ቤተልሔም ስለ ዝተቐቢሩ ዝነበረ ንቤተልሔም ዘኪሩ ራሄል ተቐቢራትሉ ዝነበረ ስፍራ ብምዝካር ደቃ ድማ እንታይ ኢሎም? ተወዲኦም ብምባል በዚ እቲ ኤርምያስ ዝበሎ ተፈጸመ በሎ። ምኽንያቱ ዘፍጥረት ምዕራፍ 35 ዘሎ ቃል እንተተመልኪትና ፍቕዲ 19 እንታይ ኢሉ? ራሄል ኣብ ቤተልሔም ከም ዝተቐብረት እዩ ዝገልጽ። እምበኣር ራሄል 19 ክፍለ ዘመን፣ 1300 ዓመት ዝኣክል ቅድሚ እዞም ዝጠፍኡ ዘለዉ ዝነበረት፣ ስለምንታይ እዩ ንራሄል ዘኪሩ? ራሄል ድያ በኽያ? ያ፣ እንታይ ንምባል እዩ? እታ ወላዲት ኣደ ደቃ ክጠፍኡ ከለዉ ክሳብ ክንደይ እያ ክትበኪ? ክሳብ ክንደይ ከም ትሓዝን፣ ክሳብ ክንደይ ከም እትጉሂ ንምግላጽ እዩ እምበኣር ኤርምያስ፣ ነቢ ኤርምያስ ይኹን ሃዋርያ ማቴዎስ ንራሄል ብምልዓል ነዚ ቃል እዚ ክገልጹ ንሪኦ። ምኽንያት ናይ ጥፍኣቶም ግን እንታይ ነይሩ? ምኽንያቱ ጠፊኦም ንባቢሎን ተሰዲዶም ኢልና፣ ሄሮደስ ሰይፎም ኢልና። ምኽንያቱ ግን እንታይ እዩ? እንታይ ጥፊዎም? ምኽንያት እቲ ህልቂት እንታይ እዩ? ምኽንያት እቲ ስደት እንታይ እዩ? ካብ ዝገርም እቶም ዝጠፍኡ ህፃናት ኣበር ዝበሃል ኣይነበሮም። እቶም በዓል ዳንኤል፣ ኣናንያ፣ ኣዛርያ፣ ሚሳኤል፣ ሕዝቅኤል ዝኣመሰሉ ንባቢሎን ክወርዱ ከለዉ ገበን ዝበሃል ኣይነበሮም። መን እዩ ደኣ እቲ ገበነኛ ነይሩ እቲ እዋንቲ? በዓል ኢያቄም ዝበሃሉ፣ በዓል ኢኮንያን ሰዶቅያስ ዝበሃሉ ናይ እስራኤል መራሕቲ ዝነበሩ እዮም። እዞም መራሕቲ እዚኦም ገበን ስለ ዝገበሩ፣ እዞም መራሕቲ እዚኦም ካብ እግዚኣብሔር ስለ ዝዓለዉ፣ እሶም ጥራይ ኣይኮኑን፣ ካህናትን ነቢያትን ከይተረፉ ንኣምላኽ ገዲፎም ኣምልኾ ጣዖት ክገብሩ ጀሚሮም። ንህዝቢ ፍትሒ ኣብ ክንዲ ዝገብሩ ሰብ እንዳተዓመፀ እዝኖም ዓፅዮም። ስለኦም፣ ስለ ንዓይ ይጥዓመኒ ክነብሩ ምስ ጀመሩ እግዚኣብሔር መቕፃዕቲ ጀሚሩ። እስራኤል ፋሕ ብትን ኢላ፣ ደቃ ተማሪኾም፣ ብሕሱም ተጨፍጪፎም፣ ንባቢሎን ዋሪዶም። ኣብ ግዜ ሄሮዶስ ድማ ክርስቶስ ንጉስ ምድሪ መሲልዎ ስለ ንግስነቱ ክብል እንታይ ገይሩ? ንክርስቶስ ንክረክብ ትሕቲ 2 ዓመት ዘለዉ ህፃናት ብምሉኦም ኣጥፊዎም። ምኽንያቱ እዚ እዩ ነይሩ። ስለዚ እምበኣር ራሄል ክትበክን ክትነብዕን ከላ ንሪኣ። እወ፣ ሕስብ እሞ ነብል፣ ዝወለድናዮም ክጠፍኡ ከለዉ፣ ኣብ ባሕሪ ብጅምላ ክሃልቁ ከለዉ፣ ኣብ ሲና ብጅምላ ክጠፍኡ ከለዉ፣ እታ ወላዲት ኣደ ኣይትሓዝንን? ሎሚ እኮ ኖን እታ ወላዲት ኣደ ኤርትራዊት ዓለም ሙሉእ ከይተረፈ እዩ ስለና ሓዚኑ። ናብ ታሪኽና እስኪ ንመለስ። ናብ ታሪኽ ህዝብናን ናብ ታሪኽ ሃገርናን። ንውሕ ዝበለ እዋን ኮይኑ ኤርትራዊት ኣደ ትበኽየሉ ዘላ ዘበን እዩ። ንውሕ ዝበለ ዘመን ኮይኑ ኣሎ። ደቃ ፈቐዶ በረኻ ፋሕ ስለ ዝበሉ በኽያ። ሓታቲ ዘይብሎም ኣብ ቤት ማእሰርቲ ስለ ዝጠፍኡ በኽያ ኤርትራዊት ማህፀን። ብጅምላ ኣብ ላምፔዱዛ ስለ ዝጠፍኡ ነቢዓ። ናይ ትማሊ ወርሒ ጥራይ ኣይኮነን እኮ ብጅምላ ጠፊኦም። ቅድሚኡ ከይተረፈ ብዙሕ ልዕሊ 300 ኣብ 2011 ጠፊኦም። ባሕሪ ውሒጥዎም። ሃለዋቶም ኣይተረኽበን። እዛ ኣደ እዚኣ ኣይትበክን? ስለዚ እኮ እያ ራሄል በኽያ። ስለዚ እያ እኮ ሓዚና። ኣብ ግዜ ኣብ ሊብያ ኣብ ዝነበርኩሉ ዝክር ኣብ 2007 ዝኸደት 50 ሰብ ሒዛ ትኸይድ ጃልባ እሞ ደሃይ ዘይብላ ትጠፍእ። ካልኣይቲ ትቕጽል ደሃይ ዘይብላ። ሽዱሽተ ይኾና ጀላቡ ደሃይ ዘይብለን ጠፊአን። ብሓዘን ተስቆርቂርና ኣብቲ እዋን እቲ ይዝከረኒ። ስለቶም ዝሞቱ በኺና፣ ንሕና ኸዛ ባሕሪ እዚኣስ ክንሰግራ ዶ ንኸውን ብምባል ሓዚንና ኣብቲ እዋን እቲ። እዚ ጥራይ ኣይኮነን ህልቂት ኤርትራውያን። ኣብ ሲና ዓለም ዝሰንበደቶ ተራእዩ ዘይፈልጥ ኮላሊቶም እንዳተቆርጸ፣ እንዳተመንዝዑ ክንደይ ኣሕዋትና፣ ክንደይ ኣሓትና ጠፊኦም። ክንደይ ተዓሚጸን፣ ክንደይ ህፃናት ተሓሚጾም። እግዚኣብሔር መቸም መወዳእታ ይግበረልና። ኣሜን። እዚ ኩሉ ግን ብሰንኪ ምንታይ? ራሄል ዘብክያ ምኽንያት ሰሚዕና ፈሊጥና። ምኽንያት ጥፍኣት ናይ እስራኤላውያን ፈሊጥና። ምኽንያት እዚ ኸ እንታይ እዩ? ምኽንያት ናይ ባሕሪ እንታይ እዩ? ምኽንያት ናይ ሲና እንታይ እዩ? ምኽንያት ናይ ምድረ በዳ፣ ምኽንያት ኣብ ኤርትራ ኣብ እስር ቤት ጠፍኡ ዘሎ ህዝቢ ምኽንያቱ እንታይ እዩ? ሓደ እቲ ምኽንያት። ሎሚ ሰብ ንዓይ ይጥዓመኒ ዝበሃል ህይወት ክመርሕ ምስ ጀመረ ሽግር ክበዝሕ ጀሚሩ። ኣብ መንበር ኮይኖም ዘመሓድሩ ዘለዉ መራሕቲ ግዲ ህዝቢ ገዲፎሞ። ስለ ገንዘቦም፣ ስለ መንበሮም፣ ስለ ንግስነቶም ጥራይ ስለ ዝኾኑ። ሰብ ፋሕ ክብል ከሎ፣ ፈቐዶ ስደት ክኸይድ ከሎ ኣይተገደሱን። ሎምስ ዘስደምም ወረገ ኢስት ኣፍሪቃውያን እዮም ተባሂሎም ኤርትራውያን ተገሊጾም። ደቂ እታ መሬት፣ ደቂ እታ ከርሲ ክነሶም። ካህናት፣ ጳጳሳት፣ ፓትርያርካት እንታይ ገይሮም? ሓላፍነቶም ዘንጊዖም። እቲ ኣብ ልዕሊ ህዝቢ ክጓስይዎ ዝተዋህቡ፣ እቲ ህዝቢ እቲ ክጠፍእ ከሎ ክዛረቡ ይከኣሉ። ነብሶም ስለ ዝፈርሑ፣ ንዓይ ይጥዓመኒ ስለ ዝበሉ፣ ካልእ ወላ ሓንቲ ሚስጥር ክነውፀሉ ኣይንኽእልና። ሓደ ካህን እዛ ቤተ ክርስቲያን ክሽሞ ከሎ እኮ ንዓይ ንዓኹም እንታይ ክገብር እዩ? ሃለዋትና ክፈልጥ እኮ እዩ። እንተ ሓሚምና ክጽልየልና፣ እንተ ደኺምና ኣጅኹም ክብለና፣ ገበን ኣብ ልዕለና ተፈጢሩ ሰለና ክጣበቕ እዩ። እዚ ካህን እዚኣ እኮ እዚኣ ዝመጽእ ቤት መቕደስ ክኣቱ ወይ ቤት መቕደስ ክሕሊ እኮ ኣይኮነን። ንዓና ክጓሲ፣ ንዓይ ንዓኹም እንታይ ክገብር ክሓሊ እኮ እዩ። ሎሚ ግን ጳጳሳት፣ ካህናት፣ ዲያቆናት እንታይ ረሲዖም? ሓላፍነቶም ዘንጊዖም። ህዝቦም እንዳተወደአ ዘንጊዖም። ህዝቦም እንዳጠፍአ ዘንጊዖም። እግዚኣብሔር መቸም ብሓቂ ይቕረ በለና። ንሕና ግን ብሓቂ እንታይ ኢና ኮይንና ሕጂ? ሓዚንና። ስለምንታይ ንሓዝን? ኣሕዋትና ስለ ዝጠፍኡ፣ ህፃናት ስለ ዝተወድኡ፣ መንእሰያት ስለ ዝጸነቱ ነዚ ኢና ንሓዝን። ቅዱስ ጳውሎስ ኣብ ቀዳማይ ቆሮንጦስ ምዕራፍ 12 ፍቕዲ 26 ዘሎ ቃል እንታይ ኢሉ? ሓደ ኣካል እንተተሳቐየ ብዘሎ እቲ ኣካል ይሳቐ። ሓደ ኣካል እንድሕር ተሳቒዩ፣ ብዘሎ እቲ ኣካል ይሳቐ። ዓይኒ እንተሓሚማ፣ ዓይኒ ጥራይ ኣይኮነትን ትሓምም። ብምሉኡ እዚ ኣካል እዚ እንታይ እዩ ዝኸውን? ይሳቐ። ሎሚ ድማ ኣካልና ዝኾኑ፣ ጎድንና ዝኾኑ ዕረፍቲ ስለ ዝሰኣኑ፣ ጥፍኣት ስለ ዝበዝሖም፣ ባሕሪ ስለ ዝወሓጦም፣ ምድረ በዳ ሲና ስለ ዝቐበሮም፣ ኣብ ሃገር ብሕሱም ጥፍኣት፣ ብሕሱም ማእሰርቲ ሃለዋቶም ስለ ዝጠፍኡ፣ ጎድንና ስለ ዝኾኑ፣ ኣካልና ስለ ዝኾኑ፣ በዚ ኢና ንሓዝን። በዚ ኢና ኸኣ ንጉሂ። ነዚ እዩ ቅዱስ ጳውሎስ ኣብ ዕብራውያን ስለቶም መከራ ዝጸግቡ ዘለዉ እናዘከርኩም እዩ። ኣብ ምዕራፍ 13 ምስኦም መከራ ከም ትጸግቡ ዘለኹም ኮይንኩም ኩሉ ግዜ እንታይ ኢሉ? ዘክርዎም እዩ። ኣብ ሃገር ዘሎ ህዝቢ ክሳቐ ከሎ ንሕና ከምኡ ንሳቐ ከም ዘለና ክንዝክሮ፣ ስለኡ ክንበኪ ኣለና። ኣቤት ስለኡ ክንብል ኣለና። እንታይ እዩ ዝኸውን ዘሎ ክንብል ኣለና። ንዓይ ይጥዓመኒ እንተኾይና ግን ቅዱስ ጳውሎስ ኣብ ገላትያ ምዕራፍ 6 ዝገለጾ ኣሎ። ፍቕዲ 7 እንታይ ኢሉ? ኣይትዓሽው ኢሉ። ሰብ ኣምላኽ ኣይጥበርን እዩ። ሰብ ዝዘርኦ እዩ ዝዓጽድ። ጽባሕ ናባና ክትመጽእ እያ እኮ። ሞት ፈትያ ጸሊኣ ክትመጽእ እያ ናባና። ቅድሚ ሞትና ግን ሰናይ ዘርኢ ክንዘርእ ኣለና። ምኽንያቱ ኣብ ሰማያት እንታይ ስለ ንገብር? እቲ ዘርኢ እዚ በቒሉ ክፈሪ ስለ ዝኾነ፣ ናይቲ ፍረ እቲ ድማ እንታይ ክንረክብ ስለ ዝኾንና? ዓስቢ ክንረክብ ስለ ዝኾንና እንታይ ክንገብር ኣለና? ኣብዛ ምድሪ እዚኣ ከለና ኣምላኽ ስለ ዘይጥበር፣ ስለ ዘይዕሾ ክንዕሹ የብልናን። ስለ ኣሕዋትና፣ ስለ ተወሪድዎም ዘሎ መከራ ኣቤት ክንብል ክንክእል ኣለና። ክንሓዝን ክንክእል ኣለና። ስለ ፍትሒ ክንዛረብ ክንክእል ኣለና። ተዘይኮይኑ ጽባሕ ግን ክሓተና እዩ ኣምላኽ። ኣምላኽ ክሓተና እዩ። ከይሰገርክዎ፣ ከይጠቐስክዎ ክሓልፍ ዘይደሊ ሓደ ነገር ኣሎ። ንሕናስ ንበኪ ኣለና፣ ንሓዝን ኣለና። እስኪ ስለ ኣርባዕኦም ክንዝክር ኢልና ኣብዛ ስፍራ እዚኣ ተኣኪብና ኣለና። ኤርትራዊ ግን እዚ ጥራይ ኣይኮነን ኣብ ለንደን ዘሎ። ኣብያተ ቤተ ክርስቲያናት ናይ ኤርትራውያን እውን እዚአን ጥራይ ኣይኮናን። ስለምንታይ እየን ዘይሓዝና? ኣካሎም ዶ ኣይኮኑን? ስለምንታይ እየን ዘይቁንዘዋ? ስለምንታይ እዮም ዘይቁንዘዉ? ኣነ ብጣዕሚ እዩ ዝገርመኒ። ሰባት እንዳጠፍኡ ኣይጠፋእናን። ሰብ እንዳተወድአ ኣይተወዳእናን። ጽቡቕ ኣላ ሃገርና። ህዝቢ እንዳጠፍአ ህዝብና ሰላም ኣሎ። ኣብ ትንቢት ኤርምያስ ምዕራፍ 16 ፍቕዲ 14 ዘሎ ቃል ንርአ። እንታይ ይብል መስለኩም? ኣብቲ ግዜ እቲ ዝነበሩ ነቢያት፣ ካህናት፣ ዓበይቲ መኳንንቲ፣ ኣመሓደርቲ ናይቲ ሃገር ዝበሃሉ እስራኤላውያን ጥፍኣት መጺእዎም ክነሱ፣ ህዝቦም ንባቢሎን እንዳተመርሐ፣ እንዳተገርፈ ክነሱ እንታይ ይብሉ ነይሮም? ሰላም እዩ፣ ሰላም እዩ ዘሎ ይብሉ ነይሮም። ሰላም ዘየለ፣ መንእሰያት እንዳተወድኡ ንባቢሎን እንዳወረዱስ ሰላም እዩ ይብሉ ነይሮም። ነዚ ዘኻኺርና ኣነ ሎሚ ድማ መንእሰይ እንዳጸነተ፣ ኣደ ኣብ ባሕሪ እንዳወለደት፣ እንዳመተት፣ ምስ ኣርባዕተ ደቃ እንዳጠፈት፣ ነዚ ዓለም ማንካ ከየልዕላ መንእሰያት ካብ ከርተት ጀሚሮም ብኸርተት እንዳዛዘሙ ከሎ ሰላም ኣለና ዝብሉ ብዙሓት እዮም። ነዚ እዩ እንታይ ኢሉ? ሰላም ዘየልቦስ ሰላም ይብሉ ይብል እንዳበሉ ንመውቃዕቲ ህዝበይ ሸለል ብሸለል ይሓልፍዎ ኣለዉ። ሰላም ዘየለስ ሰላም ይብሉ። ንመውቃዕቲ፣ ንመስበርቲ፣ ንሓዘን ህዝበይ ሸለል ኢሎም ይሓልፍዎ ኣለዉ። ይገርም እዩ። ሎሚ ሰብ እንዳጠፍአ ጓይላ ዝተኽሉ ኤርትራውያን ርኢና። ስጋብ ክንደይ ኢና ተጨኻኺልና? ብጣዕሚ እዩ ዝገርም። ሓመድ ኣዳም ከይለበሱ ኣሕዋትና ጓይላ ጻወቱ። እንዳጠፍኡ ሃገርና ጽቡቕ ኣለኒ። ብሓቂ እግዚኣብሔር እንታይ ይግበር? ምሕረት የውርድ። ምሕረት የውርደልና። እዛ ኣደ እዚኣ በኽያ እምበኣር እንታይ እዩ መሪሕ ጥቕስና? ይኣኽለኪ ኣይትብከይ፣ ንብዓትኪ ብረዚ እዩ ዝብል ቃል። እዛ ኣደ በኽያ ኢልና ሓዚና ስለ ደቃ ስለ ጠፍኡ። ብኽያታ ግን ዋጋ ዘየሎ ዶ ይመስለኩም? ብኽያታ ሓዘና ዋጋ ኣለዎ ኣብ ቅድሚ ኣምላኽ። ብኽያታ ንብዓታ ኣብ ቅድሚ እግዚኣብሔር ፍረ ኣለዎ። እንታይ ይብል መሲልኩም? ይኣኽለኪ ኣይትብከይ፣ ንብዓትኪ ድረዚ። እቲ ምእንቲ ደቅኺ ዝገበርክዮ ኩሉ ዓስቢ ኣለዎ። ደቅኺ ካብ ምድሪ ጸላኢ ክምለሱ እዮም። ንዝመጽእ ተስፋ ኣሎኪ። ደቅኺ ንዓዶም ክምለሱ እዮም። ኣነ እግዚኣብሔር ተዛሪበ ኣለኹ ይብል። ኣሜን። እግዚኣብሔር ክዛረብ ግዜ ጥራይ ንሃቦ። እግዚኣብሔር ክዓዪ ንጸበዮ ኣብታ ዝመደበላ እዋን። ምኽንያቱ ራሄል ተስፋ ተዋሂብዋ ምስ በኸየት ምስ ነብዐት፣ እታ እስራኤላዊት ማህፀን፣ እታ እስራኤላዊት ኣደ ህዝባ ምስ ተወድኡ ምስ በኸየት ምስ ነብዐት ተስፋ ተዋሂባ። እግዚኣብሔር እንታይ ኢልዋ? ይኣኽለኪ ትብከይ፣ ንብዓትኪ ድረዚ። ንዝመጽእ ተስፋ ኣሎኪ። ደቅኺ ካብቲ ኸይዶሞ ዘለዉ ስፍራ እንታይ ክገብሮም ኢልዋ? ክእክቦም እዩ። ናብታ ጽዮን፣ ናብታ ኢየሩሳሌም ዓዶም ክመልሶም ኢልዋ። እንገብሮ ብኽያት፣ እንሓዝኖ ስለ ህዝብና ፍረ ዘይብሉ ከይመስለና። ኣብ ቅድሚ ኣምላኽ ፍረ ኣለዎ። ኣብ ቅድሚ ኣምላኽ በረኸት ኣለዎ። ንብዓትና ምስ ረኣየ እግዚኣብሔር ይኣክል ክብል እዩ። ንብዓትና ርእዩ እግዚኣብሔር ክደርዝ እዩ ንብዓትና። ኣጆኹም ካብ ስደት ክመልሰኩም እየ ክብለና እዩ። ዝጠፍእ ዘሎ ህዝቢ ይኣክል ክብል እዩ። መን? ተስፋና እሱ ስለ ዝኾነ እግዚኣብሔር ካብ ሰባት ክወግሕ ኣይክእልን እዩ። ሰብ ሎሚ ጽቡቕ ክኸውን፣ ጽባሕ ሕማቕ ክኸውን። ሰብ ሎሚ ጥዑይ ይኸውን፣ ጽባሕ ኣረሜን ይኸውን። ስለዚ ካብ ሰባት ተስፋ የለን። ተስፋና ግን ካብ መን እዩ? እግዚኣብሔር ተዛሪበ ኣለኹ ከም ዝበሎ እግዚኣብሔር ክዛረብ ምዃኑ ንእመን። እግዚኣብሔር ኣብ ዝመደበሉ ግዜ ክሰርሕ ምዃኑ ንእመን። ስለዚ እምበኣር መወዳእታ ክብሎ ዝደሊ በዛ ኣጋጣሚ እታ ብጥፍኣት ደቃ ዝጓሃየት ኤርትራዊት ኣደ ኣጆኺ ክንብላ ይግባእ። ምኽንያቱ እግዚኣብሔር ንብዓትኪ ክደርዝ እዩ። ብህልቂት ደቃ ዝሓዘነት ኣደ፣ ኤርትራዊት ኣደ ኣጆኺ ንበላ። ምኽንያቱ እግዚኣብሔር ክዛረብ እዩ። እታ ንብዓት ካብ ምፍሳስ ዘየቋረጸት ኣደ እግዚኣብሔር ንብዓትኪ ክደርዘልኪ ንበላ ሎሚ። ስለምንታይ? እግዚኣብሔር ተዛሪቡ እዩ። ሕጂ እውን ክዛረብ እዩ። እንታይ ደኣ? እታ እግዚኣብሔር ክዓየላ ዝመደባ ግዜ ንዓኣ ኣብታ ቅኑዕ ስፍራ ደው ኢልና ንጸበያ። ኣብ ደገ ኣይኮንናን ክንጽበ፣ ወይ ምስቶም ዝስሕቁ እንዳላገጽና ኣይኮንናን ክንጽበ፣ ወይ ምስቶም ግዲ ዘይብሎም ሰባት ስለ ህዝቦም፣ ስለ ሃገሮም፣ ስለ ዓዶም ምስኦም ሓቢርና ኣይኮንናን ክንጽበ። እግዚኣብሔር ክሳብ ዝዓዪ፣ እግዚኣብሔር ክሳብ ዝሰርሕ ኣበይ ኮይንና? ኣብታ እግዚኣብሔር ዝደልያ መንገዲ፣ መንገዲ ጽድቂ፣ መንገዲ ሓቂ፣ መንገዲ ፍትሒ። ምኽንያቱ ኣምላኽ ፍትሒ ስለ ዝኾነ። ኣብ ሆሴዕ ምዕራፍ 6 እንታይ ኢሉ? ኣነ ኢሉ እግዚኣብሔር ምሕረት እየ ዝደሊ፣ መስዋእቲ ኣይኮነን። እግዚኣብሔር እንታይ እዩ ዝደሊ? ምሕረት እዩ ዝደሊ። መስዋእቲ ኣይኮነን ዝደሊ እግዚኣብሔር። ስለዚ ምሕረት ዝደሊ እግዚኣብሔር ካብ ኮነ ናይ ምሕረት ሰባት ክንከውን ይግብኣና። ኣብቲ ምሕረት ዝሰኣነ ህዝቢ እውን ምሕረት ንኽነምጽእ እንታይ ክንገብር ኣለና? ስለ ምሕረት ክንስለፍ ክንክእል ኣለና። ኣብዚ ስፍራ እዚ ምስ እንጸንሕ እግዚኣብሔር ብምዱብ ሰዓቱ ክመጽእ እዩ እሞ ንብዓትና ክደርዝ እዩ። እግዚኣብሔር ንዘሎ ጥፍኣት ይኣክል ክብል እዩ። እግዚኣብሔር ኣብ ቤት ማእሰርቲ ንዝጭወዩ ዘለዉ ኣሕዋት በቃ እቲ ቤት ማእሰርቲ እንታይ ክገብሮ እዩ? ቤት ሰላም ክቕይሮ እዩ እግዚኣብሔር። ስለምንታይ? እግዚኣብሔር ኣምላኽና እሙን ስለ ዝኾነ። ስለ ኩሉ ነገር እግዚኣብሔር ኣምላኽና ዝተመስገነ ይኹን። ንዝነበረና ሰዓት እግዚኣብሔር ምስጋና ንዑ ይኹኖ። ንዝዓረፉ ኣሕዋትና እግዚኣብሔር ኣብ ገነት መንግስተ ሰማያት የቐምጠልና። ንዝሓዘኑ ህዝቢ ኤርትራ፣ ንዝሓዘኑ ወገናትና፣ ንዝሓዘነት ኣደ ድማ እግዚኣብሔር ይኣክል ኢሉ ንብዓታ ክደርስ ቅዱስ ፍቓዱ ይኹን። ኣሜን። ስለ ዝሰማዕኩምኒ እግዚኣብሔር ይስማዕኩም።